መጽናዕቲ መጽሓፍ ቅዱስና ካብ ዕብራውያን 4 ካብ ቁጽሪ 1 ክሳብ 8 ዘሎ እዩ። ስለዚ ካብ ቁጽሪ 1 ክሳብ 8 ዘሎ ከንብብ እየ እሞ ብድሕሪኡ እቲ ጎይታ ኣብ ልበይ ዘቐመጦ ከካፍለኩም እየ ማለት እዩ። ኢየሱስ ጎይታ እዩ። ኣሜን። ከምዚ ይብል፣ እምበኣርሲ ናብ ዕረፍቱ ንምእታው ተስፋ ካብ ዝተርፈና፣ ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ንፍራሕ። ንዓና እውን ከምቲ ንዓኣቶም ብስራት ተነጊሩና ኣሎ እሞ፣ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ግና ኣይጠቐሞምን። ግብሩ ካብ ምስራት ዓለም ተወዲኡ ክነሱ፣ ከምቲ ብቁጥዐይ ናብ ዕረፍተይ ኣይክኣትዉን እዮም ኢለ ዝመሃልክዎ ከም ዝበለ፣ ንሕና እንኣምንሲ ናብ ዕረፍቱ ንኣቱ ኢና። ብዛዕባ እታ ሳብዐይቲ መዓልቲ ኣብ ገለ ስፍራ ከምኡ፣ ኣምላኽ ድማ ካብ ኩሉ እቲ ግብሩ በታ ሳብዐይቲ መዓልቲ ዓረፈ ኢሉ ኣሎ። ኣብኡ ከኣ ደጊሙ ናብ ዕረፍተይ ኣይክኣትዉን እዮም በለ። እምበኣርሲ ገለ ሰባት ዝኣትውዎ ተሪፉ ስለ ዘላ፣ እቶም ቅድሚ ብስራት ተነግረሎም ድማ ብሰሪ ዘይምእዛዞም ካብ ዘይኣትውዋ፣ ቀደም ከኣ ሎሚ ድምጺ እንተሰማዕኹም ልብኹም ኣይተትርሩ ከም እተባህለ፣ ድሕሪ ነዊሕ ዘመን ብዳዊት ሎሚ ብምባሉ ከም ብሓድሽ ሓንቲ ፍልጥቲ መዓልቲ ይምድብ ኣሎ። እያሱ ኣዕሪፍዎም እንተዝኸውንሲ፣ ድሕሪኡ ብዛዕባ ካልእ መዓልቲ ኣይምተዛረበን ነይሩ ይብለና። እዚ ክፍሊ እዚ ካብ ምዕራፍ 3 ዝቕጽል ዘሎ ክፍሊ እዩ። ኣብ ምዕራፍ 3 ዘይምእማን ወይ ድማ እምነት ኣልቦነት ነቲ ካብ ግብጺ ዝወጸ ወለዶ ናብቲ ናይ ተስፋ ምድሪ ወይ ከነኣን ከይኣቱ ከም ዝገበሮ ርኢና ኔርና። ናብ ዕረፍቱ ብእምነት ከም እንኣቱ፣ ዘይምእማን ወይ ድማ እምነት ኣልቦነት ናብ ዕረፍቱ ከይንኣቱ ዕንቅፋት ከም ዝኾነና፣ ከም ዝኸውን ርኢና ኔርና። ኣብ ምዕራፍ 4 እውን ብተመሳሳሊ ብዛዕባ ምእማንን ዘይምእማንን ጥቕሙን ሳዕቤኑን ብሰፊሑ ክንርኢ ኢና ማለት እዩ። ኣብ ቁጽሪ 1 እንታይ ይብልሲ? እምበኣርሲ ናብ ዕረፍቱ ንምእታው ተስፋ ካብ ዝተርፈና፣ ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ንፍራህ ይብለና። እዚ ምዕዶ ወይ መጠንቀቕታ ንመን እዩ ተዋሂቡ እንድሕር ኢልና፣ ነቶም ናብ ዕረፍቱ ንምእታው ተስፋ ዝተረፈሎም፣ ማለት ነቶም ናብ ዕረፍቱ ንምእታው ናይ እምነት ጉዕዞ ምስ የሱስ ዝጀመሩ፣ ነታ ተስፋ ብእምነት ዝወረሱ ሰባት እዩ። ኣሜን፣ ኣሜን፣ ቅዱሳን። እምበኣርሲ ናብ ዕረፍቱ ንምእታው ተስፋ ካብ ዝተርፈልና፣ ምናልባሽ ካባኻትኩም ድሕሪት ተሪፉ ከይህሉ ንፍራሕ ዝብል መልእኽቲ ንመን እዩ እንድሕር ኢልና፣ ቅዱሳን፣ ከምቲ ክብሎ ዝጸናሕኩ፣ ነቶም ናብ ዕረፍቱ ንምእታው ተስፋ ዝተረፈሎም፣ ማለት ናብ ዕረፍቱ ንምእታው ናይ እምነት ጉዕዞ ምስ የሱስ ዝጀመርና ሰባት፣ ነታ ተስፋ ብእምነት ዝወረሱ ሰባት፣ ኣመንቲ ማለት እዩ። ኢየሱስ ክርስቶስ ጎይታ እዩ። እዚ ቃል እዚ ዳይሬክትሊ ንዓና እዩ ዝዛረበና ዘሎ። ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ንፍራሕ ኢሉ መጠንቀቕታ ዝሓዘለ መልእኽቲ ኣብዚ ከመሓላልፍ ከሎ ኢና ንርኢ ዘለና። እዚ ናብ ዕረፍቱ ንምእታው ተስፋ ካብ ዝተርፈልና ዝብል ቃል ዘመላኽተና እንታይ እንድሕር ኢልና፣ ኣብ ጉዕዞ ከም ዘለና፣ ገና ናብቲ ናይ ዘለዓለም ዕረፍቲ ከም ዘይኣቶና እዩ። ከምኡ ስለ ዝኾነ ኸኣ እዩ፣ ምናልባሽ ሓደ ካባኻትኩም፣ ማለት ካብቶም ናብ ዕረፍቱ ብእምነት ናብ ዕረፍቱ ዝኣተኹም፣ ድሕሪት ተሪፉ ከይህሉ ንፍራሕ ኢሉ ዝምዕድ ዘሎ። ሓደ ካባኻትኩም ድሕሪት ተሪፉ ከይህሉ ካብ በለ፣ ድሕሪት ናይ ምትራፍ ተኽእሎ ኣሎ ማለት እዩ። ሓቀይ ዶ ቅዱሳን? እንድሕር ሓደ ካባኻትኩም ንድሕሪት ተሪፉ ከይህሉ ኢሉ ጸሓፊ ናይዚ መጽሓፍ እዚ እንድሕር የጠንቅቕ ኣሎ ወይ ይምዕድ ኣሎ፣ ንድሕሪት ናይ ምትራፍ ተኽእሎ ኣሎ ማለት እዩ። ድሕሪት ናይ ምትራፍ ተኽእሎ ከም ዘሎ እንድሕር እዚ ቃል እዚ ይነግረና ኣሎ፣ ነፍሲ ወከፍና እንታይ ንድሕሪት ከትርፈና ከም ዝኽእል ክንፈልጥ ኣዝዩ ኣገዳሲ እዩ። ኣሜን ዶ? እንታይ እዩ እቲ ንድሕሪት ከትርፈና ዝኽእል እንድሕር ኢልና፣ ክሳዕ ኣብዚ ናይ ሎሚ መጽናዕትና ንበጽሕ፣ እስራኤላውያን ናብ ዕረፍቲ ከይኣትዉ ዝኸልከሎም እንታይ ምዃኑ እናረኣና ኢና መጺና። ሓቀይ ዶ ቅዱሳን? ምዕራፍ 3 ጽቡቕ ጌርና ርኢና ኢና። እስራኤላውያን ከይወርሱ ዝገበሮም፣ ናብ ዕረፍቲ ከይኣትዉ ዝገበሮም እንታይ ከም ዝኾነ እናረኣና ኢና ክንመጽእ ጸኒሕና። ስለዚ እቲ ንድሕሪት ከትርፈና ዝኽእል ወይ ናብ ዕረፍቲ ከይንኣቱ ዕንቅፋት ክኾነና ዝኽእል እንታይ እንድሕር ኢልና፣ እምነት ኣልቦነት ወይ ዘይምእማን፣ ዘይምእዛዝ እዩ ቅዱሳን። እምነት ኣልቦነት ዝፈጥሮ ዘይምእዛዝ ነቶም ናብታ ናይ ተስፋ ምድሪ ክኣትዉ ጉዕዞ ዝጀመሩ እስራኤላውያን ኣብ ምድረ በዳ እንድሕር ኣትሪፍዎም፣ ንሕና እቶም ብእምነት ነታ ናይ ተስፋ ምድሪ ዝወረስና ወይ ናብ ዕረፍቱ ንምእታው ኣብ ጉዕዞ ዘለና ሰባት፣ እቲ ዝተዋህበና ተስፋ ንምውራስ ናይ ግድን ኣብ እምነትና ክንጸንዕ፣ ንእግዚኣብሔር ኣምላኽና ብኹሉ ክንእዘዞን ምድሓንና ብፍርሃት ክንፍጽም ይግብኣና እዩ። እዚ ክንብል ኮለና፣ ምእዛዝ ዋጋ ከም ዘኽፍል ፈሊጥና፣ ዘድሊ ዋጋ ንምኽፋል ድልዋት ክንከውን ኣለና ማለት እዩ። ሓቀይ ዶ ቅዱሳን? በቃ ንጎይታ የሱስ ክርስቶስ ምስ ተቐበልካ ኩሉ ነገር ተወዲኡ ኣክቲሙ እዩ ማለት ኣይኮነን። እዚ ዝጠልቦ ህይወት ኣሎ። ክርስትና ዝጠልቦ እንታይ ሽሙ ዋጋ ኣሎ። ነዚ ብህይወት ኢየሱስ ክርስቶስ ዝረኸብናዮ ናይ ዘለኣለም ህይወት ንምዕቃቡ ክሳዕ ህይወትካ ንምኽፋል ድልው ክትከውን ክትክእል ኣለካ። ኣሜን ዶ ቅዱሳን? ኣብ ዕብራውያን 5 ካብ 8 ክሳዕ 10 ኸይድና ነንብብ ኮለና ከምዚ ዝብል ቃል ኣሎ። ንሱ ብዘመን ስግኡ ኸሎ ብብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎትን ምሕለላን ምስ ኣቕረበ፣ ብዛዕባ ንኣምላኽ ምፍርሑ ምስ ተሰምዐን፣ ወዱ እኳ ክነሱ በቲ እተሰቀዮ ስቅያት ምእዛዝ ተማሃረ። ከም ማዕረግ መልከ ጸዴቅ ብኣምላኽ ሊቀ ካህናት ተሰምዩ ፍጹም ምስ ኮነ ኸኣ፣ ነቶም ዝእዘዝዎ ዘበለ ኹላቶም ንናይ ዘለኣለም ምድሓኖም ምኽንያት ኮኖም ይብለና። ኣሜን። ንመን? ነቶም ዝእዘዝዎ። ካብዚ ቃል ብዙሕ እንመሃሮ ትምህርቲ ኣሎ ቅዱሳን። ጎይታ ኢየሱስ ወዲ ክነሱ በቲ እተሰቀዮ ስቅያት ምእዛዝ ካብ ተማሃረ፣ ኣነን ንስኻትኩምን ግዳ ክንደይ ምእዛዝ ክንመሃር ዘየድልየና? ጎይታ ኢየሱስ ቅድሚ ነቲ ዝመጻሉ ዕላማ ክፍጽም ናብ መስቀል ምኻዱ፣ ጽቡቅ ጌርኩም ስምዑኒ፣ ጎይታ ኢየሱስ ክርስቶስ ካብ ሰብ ኮይኑ ካብ ድንግል ማርያም ዝተወልደሉ ዕላማ ሲ ነይሩ። ብዕላማ እዩ ተወሊዱ። ሓቀይ ዶ ቅዱሳን? ጎይታ ኢየሱስ ክርስቶስ በቃ ኣጋጣሚ ይኮነን እቲ ተልእኾኡ ፈሊጡ። ካብ ሰማይ ክብሩ ሓዲጉ ክወርድ ከሎ ንሓደ ሚሽን ይመጽእ እዩ። ምሳይ ከም ዘለኹም ምልክት እንዳገበርኩምለይ ሰዓቡኒ ቅዱሳን። ሓደ ክነግረኩም ዝደለኹዎ ሚስጥር ስለ ዘሎ። ኣሜን ዶ? ጎይታ የሱስ ክርስቶስ ናብዛ ምድሪ ክመጽእ ከሎ ዓላማ ሒዙ እዩ ተወሊዱ፣ ብዕላማ እዩ ተወሊዱ፣ ዓላማ ሒዙ እዩ መጺኡ። ናይ ምድሓን ዓላማ ሒዙ እዩ መጺኡ። ግን ኣብ ምድሪ ኣብ ዝመላለሰሉ እዋን እታ ናይ 0 ሰዓት ክትበጽሕ ኮላ፣ ነቲ ዝመጻሉ ዕላማ ንኽፍጽም፣ እታ ናይ 0 ሰዓት ክትመጽእ ኮላ ግን እንታይ ገይሩ? ሰለስተ ግዜ ኣብ ቅድሚ እግዚኣብሔር ኣቦ ሓደ ዓይነት ጸሎት ጸልዩ። ሓቀይ ዶ ቅዱሳን? ሰለስተ ግዜ ነቦ ዝለመኖ እንታይ እንድሕር ኢልና፣ ኣቦይ ዝከኣል እንተኾይኑስ እዛ ጽዋእ እዚኣ ካባይ ትሕለፍ፣ ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን እናበለ እዩ ሰለስተ ሻዕ ጸልዩ። ጎይታ ኢየሱስ ፍቓድ ኣቦ እንታይ ምዃኑ ዘይፈልጥ ስለ ዘይነበረ ኣይኮነን ነዚ ጸሎት ጸልዩ። ሓቀይ ዶ ቅዱሳን? ፍቓድ ኣቦ ብኡ ክሓልፍ ከም ዝኾነ፣ ንሱ እውን ነዚ ክፍጽም ከም ዝመጸ ይፈልጥ እዩ። እንተኾነ እቲ ዝጽበዮ ዝነበረ ፈተና ኣዝዩ ከቢድ ከም ዝኾነ ስለ ዝፈለጠ፣ ኣበርቲዑ ክሳዕ ናይ ደም ረሓጽ ዝርሕጽ፣ ክሳዕ ዘበርትዖ መልኣኽ ካብ ሰማይ ዝመጽእ ጸልዩ። ንጎይታ ኢየሱስ እቲ ኣብ ልዕሊኡ ብዛዕባ ዝወርድ መከራ ወይ ስቓይ ኣፍሪሕዎ ወይ ካብኡ ክሃድም ኢሉ ኣይኮነን ክሳዕ ክንድዚ ጸልዩ። ቅዱሳን፣ ጎይታ ኢየሱስ ክርስቶስ እቲ ስቓይ ልዕሊ ዝኾነ ነገር፣ እቲ ኣብ ልዕሊ ዝወርድ ስቓይ፣ እቲ ኣብ ልዕሊ ዝወርድ ምብጫው፣ ኩሉ እቲ ኣብ ህይወቱ ዝበጽሐ ነገር ከይበጽሕ እሱ ፍሪሕዎ ኣይኮነን ሰለስተ ግዜ ጸልዩ። ቅዱሳን፣ ጎይታ ኢየሱስ ልዕሊ ዝኾነ ነገር ዝኸበዶ ነገር እንታይ እንድሕር ኢልና፣ ስሌና ክብል ነታ ሓጻር እዋን ብሰሪ ሓጢኣትና ካብቲ ተፈልይዎ ዘይፈልጥ ኣቦ ምፍላዩ ኣዝዩ ከቢድዎ ነይሩ። ኣብ መስቀል ኮይኑ ሓደ ካብ ዝተዛረቦ ዘረባ ሓደ እንታይ እዩ ቅዱሳን? "ኣቦይ፣ ኣቦይ፣ ስለምንታይ ሓደግካኒ?" ኢልዎ። ሓቀይ ዶ ቅዱሳን? ንየሱስ ክርስቶስ ካብ ምንም ነገር ንላዕሊ ዝኸበዶ ነገር ካብ ኣቦ ምፍላይ እዩ። ቅዱሳን፣ ካብ ኣቦ ምፍላይ ዓቢ ክሳራ እዩ። ካብቲ ዘፍቅረካ ኣቦ፣ ካብቲ ዘፍቅረና ኣምላኽ ምፍላይ። የሱስ ክርስቶስ እታ ናይ ውሑዳት መዓልቲ ወይ ድማ ናይ ውሑዳት ሰዓታት ምፍላይ እዩ ክሳዕ ክንድዚ ኤሎሄም፣ ኤሎሄም ኢሉ ክሳዕ ዘእዊ ገይርዎ። ኣነን ንስኻትኩምን ድማ ንዘራረበሉ ዘለና ናይ ዘለኣለም ጉዳይ እዩ ቅዱሳን። ከሕምመና ይግባእ እዩ። ነዚ ካብ ኣቦ ንኸይንፍለይ፣ ካብዛ መንግስቲ ንኸይንፍለይ ዘድሊ ዋጋ ክንከፍል ኣለና ማለት እዩ። የሱስ እምበኣር እዛ ነገር እዚኣ እያ ንነፍሱ ክሳብ ሞት ኣዝዩ ክጉሂ ገይርዎ። በዚ ኩሉ ግን ንፍቓድ ኣምላኽ ተኣዚዙ፣ ፍቓድ ኣምላኽ ድማ ፈጺሙ። ሓደ ነገር ክነግረኩም እደሊ ቅዱሳን፣ ምእዛዝ ካብ መስዋእቲ ዝበልጸሉ ሚስጥር እምበኣር እዚ እዩ። ስቕ ኢሉ ኣይኮነን ናይ እግዚኣብሔር ሰብ ነቢይ ሳሙኤል ምእዛዝ ካብ መስዋእቲ ይበልጽ ኢሉ። ምእዛዝ ካብ መስዋእቲ ዝበልጸሉ ሚስጥር እምበኣር እዚ እዩ። ኣቦይ፣ ሰለስተ ግዜ ጎይታ የሱስ ኣቦይ ዝከኣል እንተኾይኑስ እዛ ጽዋእ እዚኣ ካባይ ትሕለፍ፣ ግናኸ ንስኻ ከም ትደልዮ እምበር ኣነ ከም ዝደልዮ ኣይኹን። ምስ ጸለየ እሞ ፍቓድ ኣቦ ነታ ጽዋኡ ክሰቲ ከም ዝኾነ ምስ ፈለጠ፣ ነቲ ንሱ ዝደልዮ ንጎኒ ኣቐሚጡ ንፍቓድ ኣምላኽ ኣሜን ኢሉ። እዚ እንታይ ይበሃል ቅዱሳን? ምእዛዝ ዝተሓወሶ መስዋእቲ ይበሃል። ኣሜን። ከምዚ ዓይነት ምእዛዝ እዩ ጎይታ ካባይን ካባኻትኩምን ዝደሊ። እዚ ዓይነት መስዋእቲ ንፍቓድካ ንጎኒ ኣቐሚጥካ ንፍቓድ እግዚኣብሔር ምንባር፣ እዚ ምእዛዝ መስዋእቲ ዝተሓወሶ ምእዛዝ ይበሃል። ካብ ነፍሲ ወከፍ ዳግም ዝተወልደ ክርስትያን ጎይታ የሱስ ክርስቶስ ነዚ ይጠልብ እዩ። ከይተኣዘዝና እንስውኦም ብዙሕ ነገራት ኣሎ። ኣንቶይ ሓወይ ፓስተር ዮናታን ብዙሕ ይዛረብ ነይሩ፣ እንድሕር ኣስተብሂልኩምሉ ማለት እዩ። ኩሉ ኣብ ዘመንና፣ ኩሉ እዚ ኣብ ዘመንና ዝስዋእ ዘሎ መስዋእቲ ማለት እዩ። ዝዝመር ዘሎ መዝሙር፣ ዝምለኽ ዘሎ ኣምልኾ፣ ዝግበር ዘሎ ስርዓታት ብምሉኡ ብሓዊ ዝሓለፈ ድዩ ኣይኮነን ኣይፈልጥን እየ። እግዚኣብሔር ጥራይ እዩ ዝፈልጥ። እቲ ነምልኾ ኣምላኽ ጥራይ እዩ ከመይ ዓይነት ኣምልኾ ኣብ ቅድሚኡ ነቕርብ ኣለና፣ ከመይ ዓይነት መስዋዕቲ ኣብ ቅድሚኡ ንስውእ ኣለና፣ እሱ ጥራይ እዩ ዝፈልጥ። ከይተኣዘዝና ቅዱሳን እንስውኦም ብዙሕ ነገራት ኣለዉ። ኮንሲኮንስ ድማ ኣለዎ፣ ሳዕቤን ድማ ኣለዎ። እግዚኣብሔር ስቕ ስለ ዝበለ በቃ እቲ መስዋዕቲ ተቐባልነት ዝረኸበ ክመስል ይኽእል እዩ። ኣብ መንጎ መስዋዕትን ምእዛዝን ዘሎ ፍልልይ እምበኣር፣ ምእዛዝ መስዋዕትነት ዝሓትት ክኸውን ከሎ፣ ጽቡቕ ጌርኩም ስምዑኒ። ምእዛዝ፣ እቲ ሓቀኛ ምእዛዝ፣ እቲ ኣምላኻዊት ምእዛዝ እንታይ ዓይነት እያ እንድሕር ኢልና፣ መስዋዕቲ ትሓትት እያ። ምእዛዝ መስዋዕትነት ዝሓትት ክኸውን ከሎ፣ መስዋዕቲ ግና እንስውኦ ነገር ካብ ገዛእ ርእስና ወጻኢ ስለ ዝኾነ መስዋዕትነት ኣይሓትትን እዩ። ከምኡ ስለ ዝኾነ ኸኣ እዩ ቃል ኣምላኽ ምእዛዝ ካብ መስዋዕቲ ይበልጽ ዝብለና። ቅዱሳን፣ እንታይ ዓይነት መስዋዕቲ ኢና ኣብ ቅድሚ እግዚኣብሔር ንስውእ ዘለና? ምእዛዝ ዝተሓወሶ ድዩ? ምእዛዝ ዘቐደመ ድዩ? ምስ ሓውኻ ባእሲ እንድሕር ኣለካሲ፣ ሞባእኻ ኣቐሚጥካሲ፣ መጀመርታ ከድካ ምስ ሓውኻ ተዓረቕ፣ ምስ ሓውኻ ዘለካ ሽግር ፍታሕ፣ ደሓር ክተርክበሉ ኢኻ እኮ እዩ ዝብለና መጽሓፍ ቅዱስ። ሓቀይ ዶ? ኣቱም ሰብኡት በቃ ዝተቐደሰ ኣእዳውኩም ኣልዕሉ እኮ እዩ ዝብለና እግዚኣብሔር። ኣእዳውና ብገለን ብገለን ጨቅዩ ከሎ ነልዕል ንኸውን ኣይፍለጥን፣ እግዚኣብሔር ጥራይ ዝፈልጦ። ጻውዒትና ምእዛዝ እተሓወሶ መስዋእቲ ኣብ ቅድሚ እግዚኣብሔር እናቕረብና ክንነብር እዩ። እንተ ተዓዚዝና፣ እቲ እግዚኣብሔር ዘዳለወልና በረኸት፣ ነቲ ተስፋታት እግዚኣብሔር ክንወርሶ ኢና። እንተ ዘይተኣዘዝና ድማ፣ ዓስቢ ዘይምእዛዝና ክንቅበል ኢና። ከምኡ ስለ ዝኾነ ኸኣ እዩ ናይ ዕብራውያን ጸሓፊ እንታይ ኢሉ? ምናልባሽ፣ ምናልባሽ፣ ምናልባሽ ክትተርፉ ኣይደልን እየ። ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ግን ንፍራሕ። ማለት እንታይ ማለት እዩ? ተሪፉ እንድሕር ኣሎ የርክበና ማለት እዩ። ስቲል ተስፋ ኣለካ እዩ ዝብሎ ዘሎ። ተሪፍካ እንድሕር ኣለኻ፣ ንድሕሪት እንድሕር ተሪፍካ ኣለኻ፣ ኣርክብ እዩ ዝብሎ ዘሎ። ምዕዶ እዩ እዚ፣ መጠንቀቕታ እዩ እዚ። ቅዱሳን፣ ሎሚ እግዚኣብሔር ምስትውዓል ይሃበና። ኣብ ቁጽሪ 2 ከይድና ክነንብብ ኮለና እንታይ ይብል? ንዓና እውን ኢሉ፣ ከምቲ ንዓኣቶም ብስራት ተነጊሩልና ኣሎ እሞ፣ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ግና ኣይጠቐሞምን። ሎሚ እዞም ኣብዚ ንሰምዕ ዘለና፣ ኣብዚ ነዛ ባይብል ስታዲ እዚኣ ንካፈል ዘለና፣ እዚ ቃል እዚ ኣፕላይ ይገብር እዩ ኣባና። እዚ ቃል እዚ ሎሚ እውን ይሰርሕ እዩ ኣባና። እቲ እንሰምዖ ዘለናስ ክሳዕ ክንደይ ገንዘብና ንገብሮ ኣለና፣ እግዚኣብሄር እዩ ዝፈልጦ። ኣቦ ባዕሉ ጥራይ እዩ ዝፈልጦ። ምስማዕ ንሰምዕ ኣለና። ነቲ ንሰምዖ ቃል ግን እቲ ዘድሊ ምላሽ ዘይንህብ እንድሕር ኮይንና፣ ክንምለስ ተለና ዘይንምለስ እንድሕር ኮይንና፣ ኣምላኽ በዚ ዘመሓላልፎ ዘሎ መልእኽቱ ገይሩ ክዛረበና ከሎ፣ ነቲ ዝሰማዕናዮ ቃል ብእምነት ምሳኻ ምሕባር ማለት ምላሽ ምሃብ ማለት እዩ፣ ሪስፖንድ ምግባር ማለት እዩ። ሙት ጥራይ እዩ ሪስፖንድ ዘይገብር። ህያው ዝኾነ ሰብ ግን ሪስፖንድ ክገብር ኣለዎ፣ ክምልስ ክኽእል ኣለዎ። እቲ ብስራት እንታይ ዓይነት ብስራት እዩ ተነጊርዎም እንድሕር ኢልና፣ ናብ ዕረፍቱ ናይ ምእታው ብስራት እዩ። ኣሜን። እስራኤላውያን እቲ እተነግሮም ብስራት ዘይጠቐሞም፣ ማለት ነቲ እተነግሮም ከይወርሱ ዝገበሮም ምኽንያት እንታይ እንድሕር ኢልና፣ እዚ ዘንበብናዮ ቃል ባዕሉ ይነግረና እዩ። ናይ እስራኤላውያን ጸገም ነቲ ዝሰምዕዎ ቃል ምስ ገዛእ ርእሶም ብእምነት ዘይምህባር እዩ። ንሕና እቶም ነዚ ብስራት እዚ ዝሰማዕና እውን ነቲ ዝሰማዕናዮ ቃል ብእምነት ምስ ገዛእ ርእስና እንድሕር ዘየሕቢርናዮ፣ ልክዕ ከም እስራኤላውያን እቲ ዝሰማዕናዮ ቃል ኣይክጠቕመናን እዩ። ቅዱሳን፣ ምሕባር እንታይ ምዃኑ ንኹላትና ግሉጽ እዩ። ሓቀይ ዶ ቅዱሳን? ኩላህናስ ምሕባር ዝብል ቃል፣ እዛ ናይ ትግርኛ ምሕባር ዝብል ቃል ይርድኣና ኢለ ይሓስብ። ምሕባር ማለት ሓደ ምዃን ማለት እዩ። ኣነን ንስኻትኩምን ሓደ ሰብ መጺኡ ኣይደሓንካን ወይ ድማ ኣይደሓንክን እንተዝብለና፣ እቲ ኣይደሓንኩምን ዝብለና ሰብ ምድሓንና እንተተጠራጠረ፣ ኣነን ንስኻትኩምን ብዛዕባ ምድሓንና ምንም ጥርጥር የብልናን። ሓቀይ ዶ ቅዱሳን? እቶም ዳግም ዝተወለድና፣ ንክርስቶስ ከም ናይ ግሊ መድሓንና ዝተቐበልና፣ ኣይደሓንኩምን እንተኢለኩምሲ፣ ምድሓንኩምሲ ኣይትጠራጠሩን ኢኹም። ሓቀይ ዶ ቅዱሳን? ምኽንያቱም ንሕና ንጎይታ ተቐበልና፣ ብስሙ ኣሚንና ድማ ዝደሓንና ሰባት ስለ ዝኾንና ማለት እዩ። ነዚ እቶም እተቐበልዎ ብስሙ ንዝኣመኑ ውሉድ ክኾኑ መሰል ሃቦም ዝብል ቃል ኣጸቢቕና ስለ ዝኣመንናዮ፣ ካብ እምነትና ነቀይ ኣይንብልን ኢና። ሓቀይ ዶ? በዚ ቃል እዚ ገይሩ ጎይታ ስለ ዝተዛረበኒ ክዛረበኩም ስለ ዝደለኹ እየ። ቅዱሳን፣ ነዚ ሓሳብ ዘልዓልኩልኩም ምኽንያት ኣሎኒ። ልክዕ ብዛዕባ ምድሓንና ዘይንጠራጠር፣ ኣብ ኩሉ ነገራትና ጎይታ ከምኡ ክንከውን፣ ማለት ክንኣምኖ እዩ ዝደልየና። ኣሜን ዶ? ልክዕ ከምዛ ናይ ምድሓንና ዘይንጠራጠሮ፣ በቃ ንጎይታ የሱስ ክርስቶስ ተቐበል፣ ናይ ዘለኣለም ህይወት ክትረክብ ኢኻ ምስ በሉና፣ ተቐቢልና፣ በቃ ናይ ዘለኣለም ህይወት ከም ዝወረስና፣ በቃ ተቐቢልና ኣለና፣ 100 ካብ 100። ልክዕ ከምኡ ነቲ እንሰምዖ ናይ እግዚኣብሄር ድምፂ፣ ነቲ እንሰምዖ ናይ እግዚኣብሄር ቃል ከምኡ ክንኣምኖ ይደልየና ኣሎ ቅዱሳን። ከምቲ ብዛዕባ ምድሓንና ርግጸኛታት ዝኾንና፣ ብዛዕባ እቲ ካልእ ተስፋታትና ኸኣ ከምኡ ርግጸኛታት ክንከውን ኣለና። ርግጸኛታት ምስ ንኸውን ኢና እቲ ዘድሊ ዋጋ ንኸፍል። ነቲ ርግጸኛ ዝኾንናሉ ነገር ኢና ዋጋ ንኸፍል። ሓቀይ ዶ ቅዱሳን? ናይ እግዚኣብሔር ቃል ኣብ ዕብራውያን 11:6 እንታይ ይብለና? ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦን ክኣምን ይግብኦ ይብለና። እግዚኣብሔር ኣምላኽ ምሳና ዝሰምር መዓስ እዩ እንድሕር ኢልና ክንኣምን ኮለና እዩ። እግዚኣብሔር ነቶም ኣመንቲ እዩ ዓስቢ እቲ እምነቶም ዝህቦም። ስለዚ እምነት ናይ ኩሉ ነገር መፍትሒ ከም ዝኾነት ፈሊጥና፣ ሎሚ መፍትሒ ናይ ኩሉ ነገር ዝኾነት እምነትና ንሓዝ። ነዛ መፍትሒ ኩሉ ዝኾነት እምነት ደርቢና ናብ ዕረፍቱ ክንኣቱ ኢና ማለት ዘይሕሰብ እዩ ቅዱሳን። እንታይ እዩ ዝብል? ናይ እምነት መርከቦም ድዩ ዝብል? ናይ እምነት ደርቢኻ ናብ ዕረፍቲ ክትኣቱ ኢልካ ዘይሕሰብ ነገር እዩ። እምነት ናይ ኩሉ ነገር በቃ ዋሕስና እያ ንዓና ማለት እዩ። ኣይጠቐሞምን ዝብል ቃል ትርጉሙ እንታይ ማለት እዩ እንድሕር ኢልና ቅዱሳን፣ እቲ ዝሰምዕዎ ቃል ወይ ድማ እቲ ዝሰምዕዎ ቃል ኣይሓገዞምን፣ ተጠቀምቲ ናይቲ ዝሰምዕዎ ቃል ኣይኮኑን፣ በቲ ቃል ክርብሑ ኣይከኣሉን ዝብል ትርጉም እዩ ዘለዎ ቅዱሳን፣ ኣይጠቐሞምን ዝብል ቃል። ሃዋርያ ጳውሎስ ንሰብ ተሰሎንቄ ኣብ ቀዳማይ ተሰሎንቄ 2:13 ክጽሕፈሎም ከሎ ከምዚ ኢልዎም ኣሎ። ምእንቲ እዚ እውን ኢሉ፣ ነቲ ብኣና እተሰብከ ቃል ኣምላኽ ምስ ተቐበልኩሞ፣ ኣሜን፣ ምስ ተቐበልኩሞ እሞ፣ ንሱ ኣባኻትኩም እትኣምኑ ዘለኹም ዝዓዪ ዘሎ፣ ምስ ቃል ኣምላኽ ምስ ተቐበልካዮ እዩ ዝዓዪ። እንታይ ኢሉ? ምእንቲ እዚ እውን ኢሉ፣ ነቲ ብኣና እተሰብከ ቃል ኣምላኽ ምስ ተቐበልኩሞ እሞ፣ ንሱ ኣባኻትኩም እትኣምኑ ዘለኹም ዝዓዪ ዘሎ፣ ከምቲ ብሓቂ ኮይንዎ ዘሎ ቃል ኣምላኽ እምበር፣ ከም ቃል ሰብ ስለ ዘይተቐበልኩሞ፣ ንሕና ከየብኮርና ንኣምላኽ ነመስግን ኣሎና ይብለና። ኣሜን። ከም ሰብ ተሰሎንቄ ይግበረና። ኣሜን። ቅዱሳን፣ ከምዚ ኣብዚ ነንብቦ ዘለና፣ ቃል ኣምላኽ ብመጠን እተቐበልናዮ እዩ ኣብ ህይወትና ዝሰርሕ። ሰብ ተሰሎንቄ ነቲ ብበዓል ሃዋርያ ጳውሎስ እተሰብከ ናይ እግዚኣብሔር ቃል ልክዕ ከምቲ ብሓቂ ኮይንዎ ዘሎ ቃል ኣምላኽ ብምቕባሎም፣ ነቲ ቃል ኣምላኽ ከም ቃል ሰብ ስለ ዘይተቐበልዎ፣ እቲ ዝሰምዕዎ ቃል ኣብኦም ከም ዝዓየየ ወይ ከም ዝሰርሐ ኢና ነንብብ ዘሎና። ስለዚ ካብዚ እንታይ ኢና ክንመሃር ዘሎና እንድሕር ኢልኩምኒ፣ እቲ እግዚኣብሔር ብባሮቱ ገይሩ ዝልእኸልና ቃል ከም ቃል ሰብ ዘይኮነ፣ ከም ቃል ሰለሙን ዘይኮነ፣ ከም ቃል ኣምላኽ ክንቅበሎ ከም ዘሎና ኢና ንምሃር። ከምኡ ምስ ንገብር ከኣ እዩ እቲ ቃል ኣብ ህይወትና ዝዓዪ። ስለዚ ጎይታ ንነፍሲ ወከፍና ይደግፈና። ኣሜን። እዚ ሓቂ እዚ ኣብቲ ጎይታ የሱስ ክርስቶስ ብዛዕባ ምስላ ዘርእን ዘራእን ኣብ ዝዛረበሉ ክፍሊ ብግልጺ ኣቐሚጥዎ ኣሎ። እቲ ዝዝራእ ቃል መኣስ እዩ ዝፈሪ እንድሕር ኢልና፣ ቦታ ምስ ዝረክብ እዩ። ሓቀይ ዶ ቅዱሳን? ከምኡ ስለ ዝኾነ ከኣ እዩ ኣብ ሓደ ጉባኤ እናተኻፈልና፣ ገሊኡ ረስሪሱ ይወጽእ፣ ገሊኡ ድማ መሊሱ ነቒጹ ይወጽእ። ከምዚ ሕጂ ዘለኹሞ ማለት እዩ። ገሊእኹም በዚ ኣነ ዝዛረብዎ ዘለኹ፣ በቶም ቅዱሳን ዝዛረብዎ ቃል ረስሪስኩም ክትወጹ ከለኹም፣ ገሊኡ ድማ ምንም ከይሓዘ ወጽእ ማለት እዩ። ክልቲኡ ኣብ ሓደ ጉባኤ እዮም ዘሎ። ኣብ መንጎ ክልቲኦም እቲ ፍልልይ እንታይ እንድሕር ኢልና፣ ነቲ ቃል እተቐበሉሉ መንገዲ ወይ ዝቕበሉሉ መንገዲ እዩ። ጎይታ ኢየሱስ ብዛዕባ እቶም ተዘሪእዎም ዘብቆሉ ክዛረብ ከሎ እንታይ ኢሉ? ኣብ ማርቆስ 4:20 ክዛረብ ከሎ፣ እቶም ኣብ ጽቡቕ ምድሪ እተዘርኡ ኸኣ እዚኣቶም እዮም፣ ነቲ ቃል ዝሰምዕዎን ዝቕበልዎን፣ ፍረ ኸኣ ዝፈርዩ፣ ገሊኡ 30፣ ገሊኡ 60፣ ገሊኡን 100 ይብለና። እቲ ምስጢር ኣብ ምቕባል ወይ ነቲ ቃል ምስ ገዛእ ርእስኻ ኣብ ምሕባር እዩ። ጎይታ ሎሚ ነዚ ክንገብር ይደግፈና። ኣሜን። እቲ ምስጢር ኣብ ምንታይ እዩ? ነቲ ዝሰማዕኻዮ ቃል ምቕባል፣ ምስ ገዛእ ርእስኻ ምሕባር፣ ገንዘብካ ምግባር፣ እዚ ቃል እዚ ሓቂ እዩ ምባል፣ ነቲ ዝተቐበልካዮ ድማ እንደገና ትዛረቦ ማለት እዩ። ሃሌሉያ። እምነት ነቲ ተስፋታት እግዚኣብሔር ከም እንወርስ ዝገብር ወሳኒ ነገር ክኸውን ከሎ፣ ዘይምእማን ወይ ድማ እምነት ኣልቦነት ድማ ንድሕሪት ከም እንተርፍ፣ ተስፋታት እግዚኣብሔር ከይንወርስ ዝገብር ጸላኢና ከም ዝኾነ ኢና ካብዚ ቃል እዚ ንምሃር ዘለና። ኣብ ቁጽሪ 3 ከይድና ክነንብብ ከለና ዘገርም ቃል ኣብኡ ንረክብ ኢና። እንታይ ይብልሲ? ግብሩ ኢሉ፣ ካብ ምስራት ዓለም ተወዲኡ ክነሱ፣ ከምቲ ብቁጥዐይ ናብ ዕረፍተይ ኣይክኣትዉን እዮም ኢለ ዝመሓልክዎ ከም ዝበለ፣ ንሕና እንኣምንሲ ናብ ዕረፍቱ ንኣቱ ኢና። መን እዩ ናብ ዕረፍቱ ዝኣቱ ቅዱሳን? ኩላትኩም እስኪ እቶም ዝኣምኑ ኢልኩም ጸሓፉ። እንታይ ኢሉ? ንሕና እንኣምንሲ ናብ ዕረፍቱ ንኣቱ ኢና። ኣማኒ ጥራይ እዩ ናብ ዕረፍቲ እግዚኣብሔር ዝኣቱ። ኣማኒ ጥራይ ናብቲ ናይ እግዚኣብሔር ዕረፍቲ ዝኣቱ። ቅዱሳን፣ ንሕና እንኣምን ካብ በለ ዘይኣምኑ ኣለዉ ማለት እዩ። ንሕና እንኣምን ካብ በለ ዘይኣምኑ ኣለዉ ማለት እዩ። ካብቶም ናብታ ናይ ተስፋ ምድሪ ከነኣን ክኣትዉ ካብ ግብፂ ዝወፁ ሰባት ብጀካ ክልተ ሰባት ኢያሱን ካሌብን ማንም ናብታ ናይ ተስፋ ምድሪ ዝኣተወ የለን። እግዚኣብሔር ይባረኩም እቶም ዝፀሓፍኩም። እግዚኣብሔር ባዕሉ ብዛዕባ ካሌብ ኣብ ዘኍልቍ 14 ካብ 22 ክሳብ 24 ክዛረብ ከሎ እንታይ ኢሉ? ኩሎም ኢሉ። ፅቡቅ ጌርኩም ስምዑኒ። ሕጂ እዚኣ ፅቡቅ ጌርኩም ስምዑ ቅዱሳን። እንታይ ኢሉ እግዚኣብሔር ባዕሉ እዩ እግዚኣብሔር ይዛረብ ዘሎ። ኩሎም እቶም ክብረይን ኣብ ግብፂን ኣብ በረኻን ዝገበርክዎ ተኣምራተይን ዝረኣዩ ሰባት ድሮ 10 ሳዕ ፈተኑኒ፣ ቃለይ ከዓ ኣይሰምዑን። ቃለይ ከዓ እንታይ ኣይገበሩን? ኣይሰምዑን። ነታ ነቦታቶም ዝመሓልኩሎም ምድሪ ከዓ ከቶ ኣይርእይዋን። ካብቶም ዝነዓቑኒ ማለት ንቓለይ ሰሚዖም ዘይገበርዎ ማለት እዩ። ንቓል ኣምላኽ ሰሚዕኻ ዘይምግባር ንእግዚኣብሔር ምንዓቕ ይበሃል። ሓደ እኳ ኣይርእያን። ንባርያይ ካሌብ ግና ካልእ መንፈስ ስለ ዝነበሮ ፈጺሙ እውን ስለ ዝሰዓበኒ ናብታ ኣትይዋ ዝነበረ ሃገር ከእትዎ እየ፣ ዘርኡ ኸኣ ክወርሳ እዩ ኢሉ። በዚ መልእኽቲ፣ በዚ ቃል እዚ ገይረ ዝዛረቦ ኣለኒ ቅዱሳን። ካሌብን ዘርኡን ድማ ከምቲ እግዚኣብሔር ዝበሎም ወሪሶም። ሓቀይ ዶ? ስለምንታይ እዩ ካሌብ ወሪሱ እንድሕር ኢልና፣ ካሌብ ከምቲ እግዚኣብሔር ባዕሉ ዝመስከረሉ ብምሉእ ልቡ ፈጺሙ ንእግዚኣብሔር ስለ ዝሰዓቦ እዩ። ካሌብ እንታይ እዩ ንእግዚኣብሔር ኣምላኽ ብምሉእ ልቡ ክስዕቦ ገይርዎ እንድሕር ኢልና፣ ኣብቲ ዝነበሮ፣ ኣብቲ ዝመርሖም ዝነበረ እግዚኣብሔር ፍጹም እምነት ስለ ዝነበሮ እዩ። ካልእ ኢያሱን ካሌብን ከምቲ እግዚኣብሔር ባዕሉ ዝመስከረሎም ክልቲኦም ካብቶም ካልኦት ካልእ መንፈስ ስለ ዝነበሮ እዩ። ቅዱሳን፣ ኣብ መንጎ እቶም 10 ሰለይትን ኣብ መንጎ እዞም ክልተ ሰለይትን፣ ኢያሱን ካሌብን ዝነበረ ፍልልይ እንታይ እዩ? ወይ ንበዓል ኢያሱን ካሌብን ካልእ መንፈስ ስለ ዝነበሮም ዘበሎም እንታይ እንድሕር ኢልና፣ ጽቡቅ ጌርኩም ስምዑኒ። ካልእ መንፈስ እግዚኣብሔር የዳሉ ማለት እዩ። ካልእ መንፈስ ክብለና ከሎ ካልእ መንፈስ ንዖም ዘቐመጠሎም ካይመስለና ቅዱሳን። እዞም ሰባት ተራ ሰብ ኣይኮኑን። እቶም ተመርጹ ሰባት ናይ ነገድ ሓለፍቲ እዮም። ንነገዶም ወኪሎም ዝወጹ እዮም። ብሉጻት እዮም። ኣለዉ ዝበሃሉ ሰባት እዮም ተሃርዮም። ንነገዶም፣ ንትራይብ ናቶም ክውክሉ ዝተሓረዩ ሰባት እዮም። ነፍሲ ወከፎም፣ በቃ፣ ሕሩያት ዝበሃሉ ሰባት እዮም። ንኢያሱን ካሌብን እንታይ እዩ እቲ ፍሉይ መንፈስ ስለ ዝነበሮም ዘበሎም? እቲ ካሌብን ኢያሱን ፍሉይ መንፈስ ስለ ዝነበሮም ከብሎም ወይ ድማ ፍሉይ መንፈስ ዘበሎ እንታይ እንድሕር ኢልና፣ እቲ ንነገራት ዝርእይሉ ኣረኣእያ ወይ ድማ ኣመለኻኽትኦም እዩ። ኣሜን ዶ ቅዱሳን? ኣመለኻኽታና ወሳኒ እዩ። ንነገራት እንሪኤሉ ኣረኣእያና ወሳኒ እዩ። ዲፍረንስ ካብቶም 10 ፍልይ ዝበለ ኣመለኻኽታ ስለ ዝነበሮም እዩ ካሌብን ኢያሱን ወሪሶም። እቶም ክስልዩ ናብ ከነኣን እተለኣኹ ሰባት 12 ሰባት እዮም ነይሮም። እቶም ክስልዩ ዝተለኣኹ ድማ ተራ ሰባት ኣይነበሩን። ነፍሲ ወከፎም ከካብ ነገዶም እተመርጹ ሹማምንቲ እዮም ነይሮም። እዚ ማለት እንታይ ማለት እዩ? ነፍሲ ወከፎም ንነገዶም ወኪሎም ዝመጹ ሕሩያት ሰባት እዮም ነይሮም ማለት እዩ። ኣብ መንጎ ኢያሱን ካሌብን እዞም 10 ሰለይትን ዝነበረ ፍልልይ እንታይ እንድሕር ኢልና ግና፣ ንነገራት ዝርእይሉ ኣረኣእያ ወይ ድማ ኣመለኻኽትኦም እዩ። እቶም 10 ዝረኣይዎ እዞም ክልተ ሪኦሞ እዮም። ሓቀይ ዶ ቅዱሳን? ኩሉ 12ኦም ዝረኣይዎ ነገራት ሓደ ነገር እዩ። 12ኦም ነታ ምድሪ ሪኦማ እዮም። 12ኦም ዝረኣይዎ ነገር ሓደ እዩ። ነገር ግን እቲ ነቲ ዝረኣይዎ ነገር ዝርእይሉ ኣረኣእያ ወይ ድማ ኣመለኻኽትኦም ግን ተፈላልዩ ማለት እዩ። እቶም 10 ሰለይቲ ኣብ ልዕሊ እቲ ክወርስ ዝወጸ ህዝቢ ፍርሒ ብምዝራእ፣ ናብቲ እግዚኣብሔር ንዓኹምን ንዘርእኹምን ከውርሰኩም እየ ዝበሎ ምድሪ ክኣትዉ ከም ዘይከኣሉ፣ እታ ክስልይዋ ከም ዘይክእሉ፣ እታ ክስልይዋ ዝኸዱ ምድሪ ነቶም ዝነብርዋ እትውሕጥ ምድሪ ከም ዝኾነት፣ እቶም ኣብኣ ዝረእዎም ኩሎም ህዝቢ ድማ ነዋሕቲ ከም ዝኾኑ፣ ኣብታ ምድሪ ንጉዓት ዓሌት ንጉዓት ደቂ ዔናቅ ከም ዘለዉ፣ ኣብ ቅድሚ ኣዒንቶም ከም ኣንበጣ ከም ዝኾኑ ብምንጋር፣ እቲ ከውርሶም ካብ ግብጺ ብሓያል ቅልጽሙ ዘውጽኦም ኣምላኽ ናብ ከነኣን ከእትዎም ከም ዘይክእል ገይሮም ብምንጋር፣ ነቲ ክወርስ ዝወጸ ህዝቢ ኣብ ምድረ በዳ ኣትሪፎሞ። ቅዱሳን፣ ንመን ትስዕብ ወሳንነት ኣለዎ። It doesn't matter ናትካ ነገድ ይኹን፣ ዘመድካ ይኹን፣ ኣቦኻ ይኹን፣ ኣባሓጎኻ ይኹን፣ ብዘየገድስ፣ እንድሕር ኣመለኻኽትኡ ጥዑይ ዘይኮነ ክትስዕቦ የብልካን። እዚኦም ሰባት እቲ ህዝቢ፣ ነቲ ህዝቢ መን ይጥፊእዎ እንድሕር ኢልና መራሕቱ እዩ። እቲ ዝወከልዎ ሰብ እዩ ኣጥፊእዎ። ሓቀይ ዶ ቅዱሳን? ኣለኹም ዶ ምሳይ? ሪፖርታጅ ናይዚኦም 10 ሰባት እዩ ነቲ ህዝቢ ዝለኪምዎ። ንመን ትስዕብ ወሳንነት ኣለዎ። መን እዩ ዝዛረብ ኣብ ህይወትካ ወሳንነት ኣለዎ። እዞም ክልተ ንኽእል ኢና፣ ኣምላኽና ምሳና እዩ፣ እቲ ዘጽልሎም ካባታቶም ኣልጊሱ እዩ፣ ኣይትፍርሑ እንተበሉ፣ ድምጽቶም 10 ስለ ዝዓብለለ፣ እቶም ህዝቢ በቶም ዝሸሞም ኣሕዋቶም ተለኪሙ ኣብ ምድረ በዳ ተሪፉ። ንነገራት እንሪኤሎም መንገዲ ኣዝዩ ወሳኒ እዩ። ምኽንያቱ እቲ ንነገራት እንሪኤሉ ኣረኣያ ወይ ከጥፍኣና እዩ ወይ ከልምዓና እዩ ማለት እዩ። ኢያሱን ካሌብን ክወርሱ ዝገበሮም እምበኣር ካብቶም ካልኦት ብጾቶም ዝተፈለየ ኣመለኻኽታ ስለ ዝነበሮም እዩ። ኣብ ኢያሱን ካሌብን ዝነበረ ኣብቶም 10 ዘይነበረ እንታይ ነይሩ እንድሕር ኢልና፣ ኢያሱን ካሌብን ሰዓሪ መንፈስ ነይርዎም። ኣሜን። ኣወንታዊ ወይ ድማ ዘየማትእ ዘየወላውል ኣረኣያ ነይርዎም። እምነት ኣብ እግዚኣብሔር፣ ህልውና እግዚኣብሔር ምስኦም ከም ዘሎ ይፈልጡ ነይሮም። ብምሉእ ልቦም ንእግዚኣብሔር ስዒቦሞ እዮም። ነዚ ኣብ ዘሁልቁ ምዕራፍ 13 ቁጽሪ 30፣ ዘሁልቁ 14 ካብ 6 ክሳብ 7፣ ዘሁልቁ 14:8፣ ዘሁልቁ 14:9፣ ዘሁልቁ 14:24 ከይድና ክነንብብ ከለና ንረኽቦ ኢና። እዚ ነገር ኣብኦም ብምንባሩ እዩ እምበኣር ወረስቲ ኮይኖም። ኣሜን። ቅዱሳን፣ እዚ ሜንታሊቲ ክህልወና ኣለዎ። ኣሜን። ሰብ ከምቲ ዝሓስቦ ከምኡ እዩ ዝብል መጽሓፍ ቅዱስ። ሓቀይ ዶ? ኢያሱን ካሌብን እቲ ፍሉይ ዝገበሮም ነገር እንታይ እንድሕር ኢልና፣ ሰዓሪ መንፈስ እዩ ነይርዎም። ንኽእል ኢና ዝብል ኣቲቲዩድ እዩ ነይርዎም። ኣሜን ዶ? በቃ ኣወንታዊ ዘየወላውል ኣረኣያ እዩ ነይሩ። ኣመለኻኽትኦም ጥዑይ ነይሩ። እምነት ድማ ኣብቲ ካብ ግብፂ ብሓያል ቅልፅሙ ዘውፅኦም እግዚኣብሔር፣ ኣብ ህይወቶም ዝተመከርዎ ተኣምራቱ ዝረኣዩ እግዚኣብሔር እምነት ነይርዎ። ካልእ ኳሊቲ ናይዞም ሰባት እንታይ ነይሩ እንድሕር ኢልና፣ ህልውና እግዚኣብሔር ምስኦም ከም ዘሎ ይፈልጡ ነይሮም። ኣቱም ሰባት፣ እቲ ዘጽልሎም ካብኣቶም ሓዲሙ እዩ። እግዚኣብሔር ተፈትዩናስ ከውርሰና እዩ። እግዚኣብሔርሲ የሳልየና ኣሎ። ቀትሪ ብደመና፣ ለይቲ ድማ ብሓዊ እናመርሐ ህልውንኡ ምሳና ኣሎ። እዞም ሰባት ህልውና እግዚኣብሔር እውን ምስኦም ከም ዘሎ ይፈልጡ ስለ ዝነበሩ ወሪሶም ማለት እዩ። ስለዚ ኣነ ንስኻትኩም እውን እዚ መንፈስ እዚ ክህልወና ኣለዎ። ሰዓሪ መንፈስ መጽሓፍ ቅዱስ ይነግረና እዩ። ንሕና ካብቶም ሰዓርቲ ኣጸቢቕና ንበልጽ ኢና ምሽ ዝብል? ብክርስቶስ ንበልጽ ኢና። እዚ ዓይነት መንፈስ ክህልወና ኣለዎ። ፖዘቲቭ ኣመለኻኽተና ክህልወና፣ ኣብ እግዚኣብሔር ድማ ሙሉእ እምነት ክህልወና ኣለዎ። ካብ 4 ክሳዕ 8 እንታይ ይብል? ብዛዕባ እታ ሳብዐይቲ መዓልቲ ኣብ ገለ ስፍራ ከምኡ ኣምላኽ ድማ ካብ ኩሉ እቲ ግብሩ በታ ሳብዐይቲ መዓልቲ ኣረፈ ኢሉ ኣሎ። ኣብኡ ኸኣ ደጊሙ ኣብ ዕረፍተይ ኣይክኣትዉን እዮም በለ። እምበኣርሲ ገለ ሰባት ዝኣትዋ ተሪፉ ስለ ዘላ፣ እቶም ቅድም ብስራት ተነግረሎም ድማ ብሰሪ ዘይምእዛዞም ካብ ዘይኣትዋ፣ ቀደም ከኣ ሎሚ ድምፁ ተሰማዕኹም ልብኹም ኣይተትርሩ ከም ተባህለ፣ ድሕሪ ነዊሕ ዘመን ብዳዊት ሎሚ ብምባሉ ከም ብሓድሽ ሓንቲ ፍልጥቲ መዓልቲ ይምድብ ኣሎ። ኢያሱ ኣዕሪፎም ተዝኸውንሲ ድሕሪኡ ብዛዕባ ካልእ መዓልቲ ኣይምተዛረበን ነይሩ ይብለና። ኣብዚ ጸሓፊ ናይዚ መጽሓፍ እዚ እቲ ብዛዕባ ሳብዐይቲ መዓልቲ እተጸሓፈሉ ስፍራ ወይ ኣምላኽ ድማ ካብ ኩሉ ግብሩ በታ ሳብዐይቲ መዓልቲ ዓሪፉ ተባሂሉ ዝተጸሓፈሉ ስፍራ ስለ ዘይፈልጥ ኣይኮነን። ኣብ ክንዲ እቲ ዝተጸሓፈሉ ስፍራ ዝጠቅስ ኣብ ገለ ስፍራ ኢሉ ናብቲ ዝቕጽል ሓሳብ ሓሊፉ። ኣብዚ ፍሉይ ዓይነት ኣዘራርባ ወይ ኣባህላ ይጥቀም ስለ ዘሎ፣ ነቲ ከመሓላልፎ ዝደልዮ ሓሳብ ዝጠቅም ጥቕስታት ተንኪፉ ጥራይ ክሓልፍ ስለ ዝደለየ እዩ ከምኡ ኢሉ ማለት እዩ። እዞም ኣብ ቁጽሪ 4ን 5ን ተጠቒሶም ዘለዉ ጥቕስታት ኣብ ዘፍጥረት 2:2 ከምኡውን ኣብ መዝሙር 95:11 ዝተወስዱ እዮም። ክሳብ ሕጂ ከም ዝረኣናዮ እቲ ዝበዝሕ ክፍሊ ናይ ምዕራፍ 4 ካብ ዘኍልቍ ምዕራፍ 13፣ 14 ከምኡ ድማ ካብ መዝሙር 95 ካብ ቁጽሪ 7 ክሳብ 11 ዝተወስዱ ወይ ኣብ ዘኍልቍ ምዕራፍ 13ን 14ን ኣብ መዝሙር 95 ካብ 7 ክሳብ 11 ብዛዕባ ተጻሒፉ ዘሎ ኣብ ግምት ዘእተወ ኢና ክንርኢ ጸኒሕና ምዕራፍ 4 ማለት እዩ። ኣብኡ ኣብዚ ጥቕስታት፣ ኣብዘን ጠቕሶም ዝጸናሕና ጥቕስታት ኣብኡ ጎሊሁ እንሪኦ እንታይ እንድሕር ኢና ናይ ደቂ እስራኤል ዘይምእዛዝን እምነት ኣልቦነትን እዩ። እቲ ዘይምእዛዞም ናብቲ ኣምላኽ ኣዳልዩሎም ዝነበረ ዕረፍቲ ከይኣትዉ ከም ዝኸልከሎም ኢና ብሰፊሑ ንርኢ ማለት እዩ። ጸሓፊ ናይዚ መጽሓፍ በዚ ቃል እዚ ገይሩ ንዓና ነቶም ነዚ ቃል እዚ ነንብብ ሰባት ከመሓላልፈልና ዝደልዮ መልእኽቲ እንታይ እንድሕር ኢልና፣ እምነት ኣልቦነት፣ ዘይምእዛዝ ካባና ክነርሕቕ ከም ዘለና እዩ። ኣሜን ዶ ቅዱሳን? ሎሚ ምናልባት ንእግዚኣብሔር ተጠራጢርኩም ዘለኹም ሰባት ኣብዚ እንድሕር ኣለኹም፣ እዚ ዳውት ዝበሃል፣ ምጥርጣር ዝበሃል፣ እምነት ኣልቦነት ዝበሃል ካብ ህይወትና ክነርሕቆ ክንክእል ኣለና። እቲ ንወዱ እኳ ዝሃበናሲ ነቲ ካልእሲ ከመይ ኣብዚሑ ዘይህበና እዩ ዝብል ቃል ኣምላኽ። እግዚኣብሔር እሙን እዩ ብኹሉ። ኣሜን። ንሕና እውን ካብቲ እግዚኣብሔር ዘዳለወልና ዕረፍቲ ብሰንኪ እምነት ምስኣንን ዘይምእዛዝን ከይንተርፍ፣ ምድሓንና ድማ ብፍርሃት ክንፍጽም ከም ዘሎና እዩ ዝነግረና ዘሎ ናይዚ መጽሓፍ ጸሓፊ። ኣብ ፊልጲ 2 ካብ 12 ክሳብ 13 ከይድና ክነንብብ ከለና እንታይ ይብልሲ፣ ደጊም ኣቱም ፍቑራተይ፣ እቲ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድሌትን ግብርን ዝገብርሲ ኣምላኽ እዩ እሞ፣ ከየለኹ ግዳ እቲ ዝበዝሕ እምበር ከለኹ ጥራይ ዘይኮነ፣ ከምቲ ኩሉ ሳዕ እተኣዘዝኩም ብፍርሃትን ራዕድን ንምድሓንኩም ፈጽሙ ይብለና። ቅዱሳን፣ ብናይ ኣምላኽና ወገን ኩሉ ውዱእ እዩ፣ ከምቲ ኣብ ቁጽሪ 3 ዘንበብናዮ ማለት እዩ። ንሕና ግን እቲ እተዳለወልና ክንወርስ እንድሕር ኮይንና፣ ብእምነት፣ ብምእዛዝ፣ ብዘይ ምጉርምራም ምስ መንፈስ ቅዱስ ክሳብ መወዳእታ ናይ ህይወትና ክንጓዓዝ ኣሎና። ምኽንያቱም ንእስራኤላውያን ኣብ ምድረ በዳ ክተርፉ ዝኸኣሉ፣ እስራኤላውያን ኣብ ምድረ በዳ ክተርፉ ዝኸኣሉ ኣምላኾም እቲ ዝኣተወሎም ቃል ክፍጽሞ ስለ ዘይከኣለ ኣይኮነን። ሓቀይ ዶ ቅዱሳን? እግዚኣብሔር ስለ ዘይከኣለ ኣይኮነን ንሳቶም ዘይኣተው። ንኣምላኽ ብዘይምእማኖም፣ ብዘይምእዛዞም፣ ኣብ ልዕሊኡ ብምጉርምራሞም እዩ እግዚኣብሔር ኣምላኽ ኣብ ዕረፍቲ ኣይክኣትዉን እዩ ኢሉ። ስለዚ ሲ ኣምላኽና ካብ ሃ ናብ ፐ ከብጽሓና ዝከኣሎ ኣምላኽ እዩ። ኣምላኽና ነቲ ዝሃበና ተስፋ ክፍጽሞ እሙን ኣምላኽ እዩ። እቲ ጸገም እንታይ እንድሕር ኢልና፣ ወይ ድማ እቲ ሽግር ናትና እንታይ እንድሕር ኢልና፣ ናይ እግዚኣብሔር ስኬጅዋል ወይ ድማ ናይ እግዚኣብሔር ግዜ ስለ ዘይንፈልጥ እዩ። እግዚኣብሔር ኣብቲ ንሱ ዝደለየሉ ሰዓት፣ ኣብቲ ንሱ ዝመደቦ ሰዓት እዩ ነቲ ንሱ ዝመደቦ ነገር ዝገብር። ስለዚ ኣነ ንስኻትኩምን ከም ኣመንቲ ኣሚንና ብምእዛዝ ከየጉረምረምና ንእግዚኣብሔር እንድሕር ተጸቢናዮ፣ ተስፋታት እግዚኣብሔር ኣብዛ ምድሪ ክንወርስ ኢና። እታ ተዳልያትና ዘላ ድማ ናይ ዘለኣለም ህይወት ድማ ክንወርሳ ኢና። ኢየሱስ ጎይታ እዩ። እምበኣርሲ ገለ ሰባት ዝኣትዋ ተሪፋ ስለ ዘላ ኢሉ ኣብ ቁፅሪ 6 ክሳብ 8፣ እቶም ቅድሚ ብስራት እተነግረሎም ድማ ብሰሪ ዘይምእዛዞም ካብ ዘይኣተውዋ፣ ቀደም ከኣ ሎሚ ድምፁ ተሰማዕኹም ልብኹም ኣይተትርሩ ከም ተባህለ፣ ድሕሪ ነዊሕ ዘመን ብዳዊት ሎሚ ብምባሉ ከም ብሓድሽ ሓንቲ ፍልቲ መዓልቲ ይምድብ ኣሎ። እያሱ የዕሪፎም ተዝኸውንሲ ድሕሪኡ ብዛዕባ ካልእ መዓልቲ ምተዛረበን ነይሩ ይብለና። ናይ እግዚኣብሔር ቃል ኣብ ካልኣይ ቆሮንጦስ 6:2 እንታይ ይብል? ብቕብልቲ ግዜ ሰማዕኹኻ፣ ብመዓልቲ ምድሓን ከኣ ረዳእኹኻ ይብል እሞ፣ እነሆ እታ ቅብልቲ ግዜ ሕጂ እያ፣ እነሆ እታ መዓልቲ ምድሓን ሕጂ እያ ይብለና። ስለዚ መን እዮም እቶም ዝኣትዉ? መን እዮም ከ ዘይኣትዉ? እቶም ዝኣትዉ መን እዮም እንድሕሪና? ናይ ምድሓን ጻውዒት ተቐበሉ እዮም። ኣሜን ዶ ቅዱሳን? ናይ ምድሓን ጻውዒት እተቐበሉ እሞ ንፍቓድ ኣምላኽ ዝነብሩ ሰባት እዮም እቶም ዝኣትዉ። እቶም ዘይኣትዉ ድማ መን እዮም እንድሕሪና? እቶም ነዚ ናይ ምድሓን ጻውዒት ሸለል ዝበሉ ወይ ዘይተቐበሉ ሰባት እዮም። እግዚኣብሔር ኣቦ ንኹሉ ሰብ ናይ ዕድመ ወረቐት ብወዱ ኢየሱስ ክርስቶስ ገይሩ ልኢኹ ኣሎ። እዚ ናይ ዕድመ ወረቐት ዝበጽሖ ሰብ ዘበለ ኩሉ በጺሕዎ ናብቲ ዕድመ ከይኣቱ እንድሕር ኣብዩ ባዕሉ እሱ እዩ ዘይኣቱ ማለት። ነቶም ተቐበልዎ ጥራይ ተቐቢሎም ድማ ከምቲ እሱ ዝደልዮም ኮይኖም ዝነብሩ ድማ እሶም ክኣትዉ እዮም ማለት እዩ። ናይ እስራኤላውያን ሽግር እንታይ እንድሕር ኢልና ቅዱሳን፣ ናይ ዘይምስማዕ ሽግር ወይ ድማ ነቲ ዝሰምዕዎ ድምፂ እግዚኣብሔር ብትኽክል ዘይምርዳእ ሽግር ነይርዎም፣ ብትኽክል ዘይምትርጓም ሽግር ነይርዎም። ስለዚ ሰባት ናብቲ ናይ እግዚኣብሔር ዕረፍቲ ክኣትዉ ሓደ ድምፂ እግዚኣብሔር ክሰምዑ ኣለዎም። ካልኣይ ነቲ ዝሰምዕዎ ድምፂ ምላሽ ክህቡ ኣለዎም፣ ክቕበልዎ ወይ ክኣምንዎ ኣለዎም። ሳልሳይ ኣብቲ ዝኣመንዎ ክጸንዑ ኣለዎም፣ ክነብሩ ኣለዎም። ኣሜን። ነዚ እንድሕር ጌርና ኢና ሓደ ናብቲ ናይ ዘለኣለም ዕረፍቲ ክንኣቱ ንኽእል ማለት እዩ። ኢየሱስ ጎይታ እዩ። ኣብ ማቴዎስ 25 ካብ 31 ክሳብ 34 ከይድና ክነንብብ ከለና ሓደ ዘገርም ቃል ነንብብ ኢና ማለት እዩ። እንታይ ኢሉ ሲ? ግና ኸ ወዲ ሰብ ብኽብሩ ምስ መጸ፣ ኩሎም መላእኽቲ እውን ምስኡ፣ ሽዑ ኣብ ዙፋን ክብሩ ይቕመጥ፣ ኩሎም ኣሕዛብ ድማ ኣብ ቅድሚኡ ይእከቡ። ንሱ ኸኣ ጓሳ ነባጊዕ ካብ ኣጣል ከም ዝፈላለየን ካብ ንሓድሕዶም ይፈላለዮም። ነተን ኣባጊዕ ኣብ የማኑ፣ ነተን ኣጣል ድማ ኣብ ጸጋሙ የቑመን። ሽዑ እቲ ንጉስ ኣብ የማኑ ንዘለዉ ይብሎም፣ ኣቱም ናይ ኣቦይ ብሩኻት፣ ንዑ እቲ ካብ ምስራት ዓለም እተዳለወልኩም መንግስቲ ውረሱ ይብለና። ኣይገርመኩምን? ነፍሲ ወከፍና ነታ ካብ ምስራት ዓለም እተዳለወልኩም መንግስቲ ውረሱ ዝብል ቃል ነስምር ኣላ። ብናይ እግዚኣብሔር ወገን ኩሉ ውዱእ እዩ ቅዱሳን። እዚ ቃል እዚ እንታይ ዘረድኣና? ብናይ እግዚኣብሔር ወገን ኩሉ ውዱእ ከም ዝኾነ እዩ ዝሕብረና። ኣነን ንስኻትኩምን ብክርስቶስ ብምእማንና ናብዛ መንግስቲ ምእታው ኮይኑና ኣሎ። እቶም ኣባላት ናይዛ መንግስቲ ዝኾንና ሰባት ክሳዕ ናብ ጎይታ ንእከብ ወይ ጎይታ ዝመጽእ ከም ደቂ መንግስቲ ክንነብር ፍቓድ ኣምላኽ ኣብቲ ተዋሂቡና ዘሎ ግዜ ክንፍጽም ይግብኣና እዩ። ኣብ መንጎ እተን ለባማትን ዓያሽን ደናግልን ኣብ መንጎ እቶም መኽሊቶም ዘሽረፉን ዘየሽረፉን ዝነበረ ፍልልይ እንታይ እንድሕር ኢልና፣ እተን ዓያሹ ደናግል ዝንጉዓት፣ ነቲ ክዳለዋ እተዋህበን ዕድል ዘይተጠቕማ እየን ነይረን። ኣለኹም ዶ ምሳይ ቅዱሳን? እተን ዓያሹ ዝንጉዓት፣ ነቲ ክዳለዋ ዝተዋህበን ዕድል ናይ ምድላው ግዜ ዘይተጠቀማ እየን። እዘን ዓያሹ፣ እዞም ለባማት ንዓና ዝውክላ እየን። ናይ ኣመንቲ ህይወት ዝውክሉ እዩ። ገሌና ድልዋት ኣለና። ጎይታ የሱስ ክርስቶስ ሕጂ እንተመጺኡ ንንጣቕ ሰባት ኣለና። ሕጂ እንተመጺኡ ዝተርፉ ሰባት ድማ ኣለዉ። እዚ ፍሉጥ እዩ። ክልተ ሰባት ኣብ ሓደ ዓራት ይድቅሱ፣ እታ ሓደ ኸይድ፣ እታ ሓደ ተርፍ። ክልቲኦም ኣብ ግራት ይሰርሖ፣ እታ ሓደ ኸይድ፣ እታ ሓደ ተርፍ እዩ ዝብል። እዚ እንታይ እዩ ዘርእየና ቅዱሳን? በቲ ዝተዋሃበካ፣ እዚ ዘመን እዚ ናይ ምድላው ዘመን እዩ። ነቲ መርዓዊ ተዳሊና እንጽበየሉ ዘመን እዩ። ስለዚ ክዳንና ኣጽሪና፣ ነቲ መርዓዊና ተዳሊና እንድሕር ንጽበዮ ኣለና፣ ምስኡ ክንንጠቕ ኢና። እንድሕር ዘይተዳለና ግና፣ በቲ ዝተዋህበና ግዜ እንድሕር ዘይተጠቂምና፣ ካልእ ግዜ ክንዕድግ እንድሕር ከምዘን ደናግል ከይድና ድማ፣ ማዕጾ ኣብ ልዕሌና ይዕጾ ማለት እዩ። እዘን ኣዋልድ እዚኣተን፣ እዘን ደናግል፣ እዘን ኣያሹ ደናግል ክሳዕ እታ ናይ 0 ሰዓት ነይረን እየን ቅዱሳን። ክሳዕ እታ ናይ መወዳእታ ሰዓት ነይረን ኣብ ቤት ኣምላኽ። ነቲ መርዓዊ ይጸባበያ ነይረን። ክሳብ መወዳእታ ናይ 0 ሰዓት ነይረን እየን። መርዓዊ መጺኡ ኣሎ ዝብል መለኸት እውን ክንፋሕ ከሎ ነይረን እየን፣ ሰሚዐን እየን። ግን ዝተዳለወ ማንነት ስለ ዘይነበረን ተሪፈን። እቲ እኩይ ባርያ መኽሊት ወሲዱ እዩ፣ ተቐቢሉ እዩ። በቃ መኽሊት የብለይን ከይብል፣ ጸጋ የብለይን ከይብል ወሲዱ እዩ። ንኹሎም ከከም ዓቕሞም ሂብዎም እዩ። ነቲ ሓደ ሓሙሽተ፣ ነቲ ሓደ ክልተ፣ ነቲ ሓደ ሓደ ገይሩ ወዚዑ እዩ እቲ ንጉስ። ነገር ግን ነቲ ተቐበሎ መኽሊት ከምቲ ጎይታ ዝበሎ ኣብ ክንዲ ከምቶም ካልኦት ዘሽርፎ ወይ ድማ ንሸረፍቲ ዝህቦ ቀቢርዎ። እዚ ኸኣ እንታይ ኣምጺኡሉ ብህይወቱ ቅዱሳን? ፍርዲ ከም ዝቕበል ገይርዎ። ኣብ ክልቲኡ ኣብዚ ምሳሌ ኣብ ማቴዎስ 25 ዘሎ ምሳሌ እንድሕር ርኢና፣ እግዚኣብሄር ንነፍሲ ወከፎም እኹል ግዜ ሂብዎም እዩ። ሓቀይ ዶ ቅዱሳን? ኣለኹም ዶ ምሳይ? ንነፍሲ ወከፎም እኹል ናይ ምድላው ግዜ ሂብዎም እዩ። ስቕ ኢሉ ራንደምሊ መጺኡ ኣይኮነን ሓቲትዎም። እኹል ግዜ ተዋሂቡና ኣሎ። ቅዱሳን፣ ሎሚ ዘለና፣ ኣነን ንስኻትኩምን ሎሚ ኣብዚ ዘለና ምህረት እግዚኣብሔር በዚሑልና እዩ። በዘን ተዋሂበናና ዘለዋ ዘመን እዚ ናይ ምድላው ግዜ ምዃኑ ፈሊጥና መኽሊልና ክነሽርፍ ተዳሊና ነቲ መርዓዊ ክንጽበዮ ይግብኣና እዩ። ከምኡ ምስ ዘይንገብር ሓደጋ እዩ ቅዱሳን። መብዛሕቴና እዚ ምሳሌ ኣብ ማቴዎስ 25 ተጻሒፉ ዘሎ ንዓለማውያን ኮይኑ እዩ ዝስምዓና። መጽሓፍ ቅዱስ እዚ ንዓና ነቶም ኣመንቲ ዝተጻሕፈልና እዩ። ንትምህርትና ዝተጻሕፈ እዩ። ዳይሬክትሊ ንዓና እዩ ዝምልከት እዚ ቃል እዚ። ስለዚ ቅዱሳን ንንቃሕ። ሎሚ እግዚኣብሄር ድምፁ የስምዓና ኣሎ። ሎሚ ድምፁ እንተሰማዕኹም ኢሉ፣ ልብኹም ኣይተትርሩ ማለት ሪስፖንድ ግበሩ ነዚ ቃል እዚ። እንድሕር ዘይተዳሊኻ ዕሽነት የጥቅዓና ኣሎ፣ ዕሽነትና ንሕደግ። ዝንጉዓት እንድሕር ኮይና ንንቃሕ። ስንፍና የጥቅዓና እንድሕር ኮይኑ ስንፍናና ነወግድ። መኽሊትና ዘይነሽርፍ፣ መኽሊትና ዝቐበርናዮ ሰባት እንድሕር ኣለና፣ መኽሊትና ካብቲ ዝቐበርናዮ ኣውፂና ነሽርፎ። ዋይ ክሳዕ ፍርዲ ንጽበይ? ዋይ ክሳብ ንኸይድ ወይ ጎይታ ክሳዕ ዝመጽእ ንጽበይ? እዚ ናይ ምድላው ግዜ ምዃኑ ፈሊጥና ነታ መንግስቲ ኣምላኽ ንዕየይ። ጎይታ የሱስ ክርስቶስ ብነገር ኩሉ ይባርኩም። እቲ ዝቕጽል ክፍሊ ኣብዚ ኔክስት ዊክ ክንቅጽሎ ኢና። ተባረኹለይ።